ሓዳር ሓደ መንፈሳዊ ትካል እዩ። ቅድሚ ላብ ሓዳር ምእታዮም እና ድሕሪ ላብ ሓዳር ምእታዮም ዝሰሓሓትዎም ዝተለመዱ ስሕተታት እንታይ እንታይ እዮም ኢልካ ትሓስብ? ኣብ መክብብ መጽሓፉ ምዕራፍ 4 ቁጽሪ 7 ካብ ክልተ ሓደ ምዃን ይሕይሽ። እቲ ሓደ ተቖረ እኳስ እቲ ሓደ የሙቖ፣ እቲ ሓደ ተደኸመ ድማ እቲ ሓደ ይድግፎ ይብል። ካሊእ ብዙሕ መርዓ ሃምለሎ፣ ብዙሕ ሓዳር ሃምልምስርት ኣሎ ኩሉ ብዙሕ ፍትሕለ እኒኦ እዩ። በተለይ ሀዚ እንደገና ብጣዕሚ ብለደንግፅ ኩነታት ብጣዕሚ ብዙሕ ፍትሕ ኢቭን ሬቱ ብጣዕሚ ልወሰኻና ፍትሕ እኒኦና። ስለዚ ለለካ ትዕዝብቲ እንታይ እዩ? እቲ ዝገርም ድማ ሓደ ሓደ ግዜ ብጣዕሚ ክሕልፋ ዝደሊ መልእኽቲ ኣባና ዘየሎ መስፈርት ኣብ ሰብ ከመይ ጌርና ንእልሽ? እንዲያውም ይገርመኪ ጥሪ መርዓ ይኾን እሞ ናይ ዕድመ ወረቐት ይመፀኪ። ድሓር ፍቲ የካቲታት 4 ጾም ምስ ኣቶ ኣብ ወርሒ ብ2 ወርሕስ ንምስክርነት ንፍትሕ ምስክርነት ከዓ እንደገና ትፅውዒ። ሰላማት ሰማይ ቀኒኹም ተዋርኹም ተኸታተልትና ሸባ ሚድያ ፕሮግራምና እንሆ ጀሚሩ እኒኦ። ሼር፣ ላይክ፣ ሰብስክራይብ ላገበርኩም እዚ ፕሮግራምና ጀምርዎ። ለለናዮ ወርሒ ወርሒ ጥሪ እዩ። ወርሒ ጥሪ እንደገና ናብ መርዓ ወርሒ እዩ። ስለዚ መናእሰይ ብና ሃይማኖታዊ ስርዓተ መርዓ ትገብሩ ትደልዩ እንታይ እንታይ ትገብሩ ከም ለለኩም፣ ሰላማዊ መርዓ ሰላማዊ ሓዳር ንምምራሕ ኸ እንታይ እንታይ ንገብር ከም ለለናና ብኣጠቓላይ ኸ ብሃይማኖታዊ ትርጓምኡ ሓዳር እንታይ ይመስል ዝብል ነገር ኢና ክንርኢ። እዚ እንደገና ምስና ቴዎሎጂስት ምሁር መምህር ዳንኤል ፃንሒት ክህልወና እዩ። ብፃንሒትና ብዙሕ ነገር ትምሃሩሉ ኢኹም ኢልና ተስፋ ንገብር። ስለዚ ምሳና ፅንሑ። መምህር ዳንኤል፣ ንኻልኣይ ግዜ ላብ ቢሮና ጋቢዝና፣ ላብ ስቱዲዮና ጋቢዝናካ ስለ ዝመጻኻ ብጣዕሚ ኢና ነመስግን። የቐኒለይ፣ የኽብረለይ፣ እግዚኣብሔር ይሃበለይ። እሺ፣ ከም ዝበልናዮ ስለ ንሓዳር ስለ ዝኾነ መጀመርያ ሓዳር እንታይ እዩ፣ ልምንታይ ዕላማ ኸ ይፍጽምና፣ ኣብ ህንደይ ዕድመ ኸ ተትኾን ይምረጽ ልብል ነገር እሱ መሊስና ትትንኣቲ። እሺ፣ እግዚኣብሔር የኽብረለይ፣ ብጣዕሚ የመስግን። ሸባ ሚድያ መሊስኩም ስለ ዝዓደምኩምኒ ብጣዕሚ የመስግን። ከምቲ ዝበልክዮ ዘለናዮ ወርሒ ወርሒ ጥሪ እዩ። ወርሒ ጥሪ መርዓ፣ ቀለበት ዝበዝሐሉ ግዜ እዩ። ስለዚ ብዛዕባ ሓዳር ምልዓልና ወድዓዊ ይኸውን፣ ትኽክል ይኸውን። ሓዳር እንታይ እዩ ዝብል ሕዚ ሎም መዓልቲ ያው ሰማዕትና ብደንቢ ክርድኡልና ንደሊ። ኣነ ከም ዓቕመይ ንእሽተይ ከም ዘንበብክዎ፣ ከም ዝተምሃርክዎ፣ ብናይ ቤተ ክርስቲያን ወይ ኦርቶዶክስ ተዋህዶ ቤተ ክርስቲያን ዓይኒ እንታይ ዝብል ትርጓሜ ኣሎ ዝብል ኢና ክነወግዕ። እሱ ምርዳእ ከድልየና እዩ። ሓዳር ሓደ መንፈሳዊ ትካል እዩ። ክልተ ዝተፈላለየ ጾታ ዘለዎም ወድን ጓልን ዝምስርትዎ መንፈሳዊ ትካል። ብዙሕ ግዜ ክልተ ተቓራኒ ጾታ ዘለዎም ተባሂሉ እውን ይጽዋዕ እዩ፣ ይኸይድ እዩ ንሱ እውን። ግን ናብቲ ውሽጢ ክንኣቲ ከለና እቶም ክልተ ጾታ ዝተፈላለዩ ምዃኖም እዩ እምበይ ተቓረንቲ ኣይኮኑን፣ እንዲያውም ተስማዕማዕቲ እዮም ዝብል እውን ክንሕዝ ንኽእል ኢና። ስለዚ እዞም ክልተ ዝተፈላለየ ጾታ ዘለዎም ወይ ድማ ወድን ጓልን ሰብኣይን ሰበይትን ንብሎም ብሓደ ንኽነብሩ፣ ቀጻሊ ህይወቶም ብሓደ ንኽውስኑ ዝኣትውዎ መንፈሳዊ ትካል። ሕዚ እቲ ቋንቋ ትካል ስለ ንብል ዘለና እምበይ ምስቲ ካሊእ ግዜ እንፈልጦ ትካል ዝኸደ ኣይኮነን። እዚ መንፈሳዊ ትካል እዩ። ሓዳር ብቲ ካሊእ ቋንቋ ኣብ ናይ ቤተክርስትያን ኣስተምህሮ ክልተ ዓይነት መንገዲ ኣሎ። ወይ ሓደ ምንኩስና እዩ። ንሱ ናይ ድሕነት መንገዲ እዩ። ናበይ ኢና ንኸድ መጨረሻ ድሕነትና ማለት ናብቲ ተስፋ እንገብሮ መንግስቲ ሰማያት ንጓዓዘሉ እዩ። እቲ ካልኣዋይ ድማ ሓዳር እዩ። ካብዚ ወፃኢ ካሊእ ህይወት የለን። ዝገርም ክልቲኦም እዚኣቶም ናይ ድሕነት መንገዲ እዮም። ሕዚ ኣብ ናይ መጽሓፍ ቅዱስ ታሪኽ ብምንኩስና ዝግለጹ ኣቦታት ኣለዉ፣ ብሓዳር ድማ ዝግለጹ ኣቦታት ኣለዉ። እዚኦም ክልቲኦም ኣብ ቅድሚ እግዚኣብሔር ክብሪ ዝረኸቡ እዮም። ስለዚ ሓዳር ማለት ብሓፈሻ ክልተ ዝተፈላለዩ ጾታ ዘለዎም፣ ንምንታይ እየ ዝደጋግማ ዘለኹ? ሎሚ ሎሚ ሓዳር ምባልስ ጾታ ምንም ዋላ መሰረት ክኸውን ኣይኽእልን ዝብል ንሰምዕ ስለ ዘለና፣ ግን ሓዳር ክልተ ዝተፈላለየ ጾታ፣ ሰብኣይን ሰበይትን፣ ወድን ጓልን፣ ተባዕታይን ኣነስታይን፣ ወይ ድማ ተባዕታይን ኣነስታይን፣ ወድን ጓልን ብዝብል ጾታ፣ ብቲ እግዚኣብሔር ዝፈጠሮ መፍለይ ጾታ፣ ተፈላለየ ጾታ ዘለዎም ዝምስርትዎ መንፈሳዊ ትካል። ንምንታይ ይምስርትዎ? ንኽድሕንሉ። እቲ ጉዕዞ ናይ ድሕነት ጉዕዞ እዩ። ስለዚ ኩሉ ሰብ ሕዚ ብዙሕ ግዜ ሓዳር ይገብር ኣለኹ ኢሉ ክሓስብ ከሎስ ናብ ሓደ ናይ ድሕነት መንገዲ ኣትየ ኣለኹ። ሓደ ሰብ ዓለም ንዒቑ ናብ ምንኩስና ናብ ገዳም ክኣቱ ከሎ ምስ እግዚኣብሔር ኮይኑ ናይ ድሕነት መንገዲ ሒዙ ከም እንብሎ ኩሉ ናብ ሓዳር ይኣቱ ኣሎ ኢልና ክንሓስብ ከለና እውንስ ኣብ ሓዳር ኮይኑ ምስቶም ኣብ ሓዳር ዘለዉ በዓልቲ ገዝኡ እግዚኣብሔር ፈቒዱሉ ምስቶም ዝወልዶም ደቁ ናይ ድሕነት መንገዲ ይጓዓዝ ዘሎ ናይ ድሕነት መንገዲ እዩ። ቅዱስ ዮሃንስ ኣፈወርቅ ዝበሃል ናይ ቤተ ክርስቲያን ሊቅ ኣብ ራብዓይ ክፍለ ዘመን ዝነበረ ንሓዳር እንታይ ይብሎ? ንእሽተይ ቤተ ክርስቲያን። እንታይ ማለት እዩ? ሕዚ ዓብዪ ቤተ ክርስቲያን ንብሎ እኒሄና። ንኽርደአና ንኣብነት ቅዱስ ሚካኤል ቤተ ክርስቲያን ወይ ማርያም ጎሳ ንብሎ እኒሆ፣ ኣብኡ ሰብ ይስብሰብ፣ ቃል እግዚኣብሔር ይመሃር፣ እግዚኣብሔር ይምስገን፣ ጸሎት ይበጽሕ። ሰብ ሓዳር ክገብር ከሎ ድማ ብኦርቶዶክስ ተዋህዶ ቤተ ክርስቲያን ዓይኒ ዕብይ ዝበለ ቤተ ክርስቲያን ዝኾነስ ንእሽተይ ቤተ ክርስቲያን ትምስረት። ካብቲ ዓባይ ቤተ ክርስቲያንስ ካልኦት ኣናእሽተይ ቤተ ክርስቲያናት ይምስረታ። ከመይ እንተ ኢልና ኣብቲ ሓዳር እቶም ክልተ ሰብ ሓዳር እግዚኣብሔር ዘመስግኑ፣ ንእግዚኣብሔር ዘኽብሩ፣ እግዚኣብሔር ብጸሎት ዝሓቱ፣ እታ ገዛኦም ባዕላስ ቤተ ክርስቲያን ይገብርዋ። ከመይ? መኣዶም ብስብሐት እግዚኣብሔር ይጅምርዎ፣ ክርሱ ከሎ እግዚኣብሔር የመስግኑ፣ ክለዓሉ ከሎ እግዚኣብሔር የመስግኑ። እቲ ገዛኦም ብምሉኡ እንዳ እግዚኣብሔር ይኸውን ኣሎ። ስለዚ ንእሽተይ ቤተ ክርስቲያን ይብላ። ስለዚ ሓዳር ማለት ብቲ ካሊእ ቋንቋ ንእሽተይ ቤተ ክርስቲያን ማለት እዩ። እቲ ካልኣይ ሕቶ ሓዳር ኣብ ክንደይ ዕድመ ተተመስረተ ይሐሽ ዝብል፣ ሕዚ ብተለምዶ ንፈልጠሉ ሰብ ናብ ዓቅመ ኣዳም፣ ጓል ድማ ናብ ዓቅመ ሄዋን ድሕር በፂሓ ሓዳር ዝብል ኣሎ። ሕዚ ብሳይነስ ንፈልጦም ነገራት ኣለዉ። ሰብስ ናብ ሓዳር በፂሑ ዶ ክንብል እንታይ ከማልእ ኣለዎ ኢና ንርኢ። ሕዚ ቅድም ኢሉ ዝነበሩ ባህሊ ምናልባት ገለገሊኦም እቶም ዝምርዐው ሰባት ከይበፅሑ እናሃለውስ ብንእሽተዮም እናሃለዉ ዳስ ተገይሩ ምናምን ተመርዓዩ ይበሃል ነይሩ። ንሱ ብተለምዶ ዝመፀ ባህሊ እዩ። ብቤተ ክርስቲያን ክልቲኦም ተመርዓውቲ ክውስኑሎም ዝኽእሉ ደረጃ ክበፅሑ ኣለዎም። ሓደ ክርድኦም ኣለዎ እንታይ እዮም ዝገብሩ ዘለዉ። ካልኣይ ናብቲ ሓዳር ዝበፅሕሉ ዕድመ ክንብል ከለና ንኣብነት ከምቲ እንፈልጦ ካብ 12 ካብ 13 በተለይ ሎሚ 11 12 እውን ናይ ጓል ኣንስተይቲ ናብ መፍረት ትበፅሐሉ ግዜ ይበፅሕ እዩ ንምልከት ኢና። ይኹን እምበር ንሱ ጥራሕ ዘይኮነ ሓዳር ቀፂሎም ዘድልዩ ካልኦት ነገራት ኣለዉ። እንታይ እንታይ? ሓደ ኣካላዊ ብቕዓት የድሊ። እንታይ ማለት እዩ ኣካላዊ ብቕዓት? ፅባሕ እግዚኣብሔር ፈቕዲላ ቆልዓ ክትፀንስ እያ፣ ንኡ ትሽከመሉ ኣካላዊ ብቕዓት በፂሓ ዶ? ካልኣይ መንፈሳዊ ብቕዓት፣ ስፒሪቹዋል ማቹሪቲ። እቲ ናይ መጀመርያ ፊዚካል ማቹሪቲ ንብሎ እዩ። እቲ ካልኣይ ስፒሪቹዋል ማቹሪቲ፣ መንፈሳዊ ብቕዓት፣ ከመይ ገይራ እግዚኣብሔር ከም ተገልግል፣ በዓልቲ ሓዳር ኮይናስ ከመይ ገይራ ንእግዚኣብሔር ከም ትግዛእ፣ ምስ በዓል ገዛኣ፣ ምስ በዓልቲ ገዛኣ፣ ምስ በዓልቲ ገዝኡ ከመይ ገይሮም እግዚኣብሔር ከም ዘምልኹ ኣብ ዝፈልጡሉ ብርኪ ክበፅሑ ኣለዎም። እቲ ሳልሳይ ሳይኮሎጂካል ማቹሪቲ ወይ ድማ ስነ ልቦናዊ ብቕዓት። ንኣብነት ሕዚ ክንሓስብ ከለናስ መቸም ሓዳር ዝገርም እንዲ፣ ሓዳር ሰብ ክገብር ከሎስ ብቆልዑ ሓሲብዎ ዘይፈልጥ ዝነበረ ምስ ዘይፈልጥ ሓሊምዋ ምስ ዘይፈልጥ እግዚኣብሔር የጣምሮም የራኽቦም። ሓዳር ካብ እግዚኣብሔር እዩ እንድያ ምበሃል። ሕዚ ንሳ ዝዓበየትሉ ባህሊ፣ ንሳ ዝዓበየትሉ ኣተዓብያ ተፈለየ ይኸውን፣ ንሱ ተዓብየሉ ንበይኑ ይኸውን። ሕዚ ክልቲኦም ናብ ሓደ ክመፁ ከለዉ ክልቲኦም ክረዳድእሉ ዝኽእሉ ስነ ልቦና፣ ፅባሕ ንዘጋጠማ ነገር ኣብ ማእኸሎም ጎንፂ ክፍጠር ከሎስ ከመይ ጌርካ ከም ትፈትሖ፣ ንሱ ኣብ ማእኸሉ ጎንፂ ክጋጠም ከሎስ ከመይ ጌርካ ከም ዝፈትሖ ናብዚ ብቕዓት እዚ ምብፃሕ የድሊ። ሕዚ እቲ ዕድመ ንሱ በፂሑ ዶ ኢልካ ምሕታት የድሊ። 12 ዓመት፣ 11 ዓመት ዝበፅሐት ጓል ንዕና ኣብ ሓዳር እተው እንተኢልክያ እዞም እዚኣቶም ይበፅሐቶም። እቲ ካሊእ ክንሪኦ ዝግበአና ኢኮኖሚካል ማቹሪቲ፣ ኢኮኖሚያዊ ብቕዓት የድሊ። ምኽንያቱ ክልቲኦም በቃ ሓደ ናብ ሓዳር ክኣትዉ ከለውስ በቃ ተፋትዮም ኣለዉ፣ ሓዳር ይግበሩ ስለ ዝበልክዮም ሓዳር ክኸድ ይኽእልን። ቀፂሉ ዝደልዮ ነገር ኣሎ። ቆልዓ ክውለድ እዩ፣ ንቆልዓ ምዕባይ ዝብል ነገር ክመፅእ እዩ። ምብላዕ ምስታይ ንዚኦም ዝኸውን ነገር እውን ስለ ዘድሊ እዚኣቶም ዝበፅሕሉ ዕድመ እንተኾይኑ ፅቡቕ። ብዙይ መሰረት ናይ ጓል ኣንስተይቲ ካብ 16 ንላዕሊ ግን ድማ ተመራፂ ካብ 18፣ ሕዚ ብናይ ኢትዮጵያ ሕጊ እውን ካብ 18 ዓመት ንላዕሊ፣ ናይ ወዲ ተባዕታይ ድማ ካብ 18 ንላዕሊ ይኾን እሞ ግን ተመራፂ ካብ 20 ዓመት ንላዕሊ። ንምንታይ እንተኢልና እቶም ዓንቶ ዝበልናዮም እቶም ኢኮኖሚ ምናምን ንብሎም ነገራት ሕዚ ብናይ ዓድና ቋንቋስ ክሳብ 18 ሰብ ትምህርቲ እዩ ዘሎ፣ ትምህርቲ ዝመሃረሉ እዩ። ካልኦት ዓቕምታት ናይ ኢኮኖሚ ዓቕሚ ዘጥርየሉ ኣይኮነን። ብድሕሪኡ ግን ተገደደ፣ ዝተጋነን ዋላ ተዘይኮነ ግን ምትፋሶም ከቑምሉ ዝኽእሉ ኢኮኖሚያዊ ዓቕሚ ስለ ዘድልዮም ኣብዚ ዕድመ እዚ ሓዳር ተተመስረተ ካብዚ ንደሓር ተኾነ ብዙሕ ኣፀጋሚ ኣይኸውንን ዝብል ሓሳብ ኣለኒ። ኣይ ፅቡቕ። ሕዚ ብዙሓት ኣሕዋትና ብና ቤተ ክርስቲያን ስርዓተ መርዓ ኢለ ብስርዓተ ኣክሊል መርዓኦም ዝፍፅሙ ብዙሓት ሰባት እኒአውና። ትክክለኛ ዝና ቤተ ክርስቲያን ሕጊ ዝሓለየ ድዩ ዝኸድ ኣሎ ማለት ዘለኩም ኣስተያየት እስቲ ሃብና እዚ። ቀኒለይ ብጣዕሚ ፅቡቕ። እዚ ሚድያ እዚ ዝሕቶ እዚ ምልዓሉ የመስግን። በተለይ እዚ ሚድያ እዚ ዝከታተሉ ዘለኹም ኣሕዋት ሕዚ ብጣዕሚ ደስ ዝብል ለውጢ ኣሎ። ብዙሕ መንእሰይ ናብ ቤተ ክርስቲያን ተመሊሱ እዩ። ብዙሕ መንእሰይ ክብሪ ሓልዩ ናብ ተክሊል በቒዑ እዩ። ሕዚ ግልፂ ክኸውን ተክሊል ማለት ካብቶም ሸውዓተ ናይ ቤተ ክርስቲያን ምስጢራት ዝበሃሉ ሓደ እዩ። ሸውዓተ ምስጢራት ዝበሃሉ ኣለዉና። ምስጢረ ቁርባን፣ ምስጢረ ጥምቀት፣ ምስጢረ ንስሃ ተባሂሎም ሸውዓተ ይቑጸሩ፣ ካብኣቶም ሓደ እዩ። እዚ ምስጢር እዚ ስለ ሓዳር ምስጢር እዩ። ካብ ሕጸ ጀሚሩ ክሳብ ሓዳር ዘሎ ምስጢር ዝንገረሉ እዩ። ምስጢረ ተክሊል ማለት ንጽህናኦም ንዝሓለዉ፣ ብሓጺሩ ድንግልናኦም ንዝሓለዉ ሰባት ቤተ ክርስቲያን እትገብሮ ጸሎት እዩ ተክሊል። እዚ እቶም ክልቲኦም ደናግል ዝኾኑ መርዓ ኣብ ዝገብርሉ መዓልቲ ናብ ቤተ ክርስቲያን መጺኦም ይጽለየሎም። እቲ ዝጽለ ጸሎት፣ እቲ ዝግበረሎም ክብሪ፣ ክብሪ እዩ ዝወሃቦም። ቤተ ክርስቲያን ፈተና ሓሊፍኩም ኢኹም። ምኽንያቱ እቲ ናይ ዓለም ዘሎ ፈተና፣ እቲ ናይ ዝሙት ፈተና ሓሊፎም ናብ ክብሪ ምብጽሖም፣ ደቀይ ኣኹሪዕኹምኒ ኢኹም ኢላ ቤተ ክርስቲያን ተኽብሮም። ተክሊል ትደግመሎም። ተክሊል ክድገም ከሎ ኣክሊል ኣብ ርእሶም ይድርቡ። ኣክሊል ማለት ኣብ ርእሲ ዝድረብ እዩ። ኣክሊል ጥራሕ ኣይኮነን፣ ካባ እውን ትድርበሎም። ካባ ጥራሕ ኣይኮነን፣ ብሜሮም እውን ተኽብሮም፣ ትቐብኦም እውን፣ ቅብእ እውን ይግበረሎም። ኩሉ ሰውነቶም ይኽበር። እዚ ማለት ፈተና ሓሊፍኩም ኢኹም እሞ፣ ኣሸኒፍኩም ኢኹም እሞ፣ ክብሪ ይግብአኩም ትብሎም። እዚ ገይራ ብተክሊል ምስ ኣኽበረቶም፣ እቲ ሓዳር ወይ እቲ መርዓ ብምስጢረ ቁርባን ይሕተም። እቲ ዋና መሕተሚ ናይቱ ሓዳር ዝኸውን እቲ ቅዱስ ቁርባን እዩ። ተክሊል እቲ ድንግልናኦም ብምሕላፎም ዝወሃብ ሽልማት እዩ። ግን ንኣብነት ሓደ ሰብ ኣብ ቤተ ክርስቲያን ኣትዩ ተክሊል ገይሩ ቁርባን ከይተቐበለ ክወፅእ ኣይኽእልን። ሓዳር ስሙር ኣይበሃልን፣ ኣይኸውንን። ግን ሓደ ሰብ ተክሊል ምናልባት ድንግልናኡ እንድሕር ፈሪሱ ወይ ድንግልና እንድሕር ፈሪሱ ተክሊል ኣይክግበረላን። ብስርዓተ መኣስባን ዝበሃል ማለት ድንግልናኦም ንዘፍረሱ ሰባት ምስጢር ንኣቶም ይድገመሎም እሞ ናብ ምስጢረ ቁርባን ግን ይበጽሑ። እቲ ዋና ኣሳሪ መን እዩ? ምስጢረ ቁርባን እዩ ዝኒሀ። እቲ ተክሊል ሽልማት እዩ፣ ነቶም ደናግላን ጥራሕ እዩ። ሕዚ ናብቲ ሕዚ ዝኒሀ ክንመጽእ ከላ እንታይ ኣሎ ዝብል፣ እቲ መጀመርያ ብጣዕሚ ዘበራትዕ ደስ ዝብል እዩ። ግን ድማ ክልተ ጸገማት ኣለዎ ሕዚ። ሓደ፣ እቶም ስርዓት ፈጺሞም፣ ዋላ ድንግልናኦም ሓልዮም ናብ ቤተ ክርስቲያን ዝኣተዉ ብተክሊል ተደጊምሎም ናብ ምስጢረ ቁርባን ዝበጽሑ እውን ንእሽተይ ድሕሪ እቲ መርዓ ኣብ ዝግበሩ ስነ ስርዓታት ዝተገበረሎም ክብሪ ካብ ምድፋር ነገር ትምልከት ኢኻ። ገለገሊኡ እውን እግዚኣብሔር ዋናኡ ደፊሩ ዝኣቱ እውን ክህሉ ይኸውን። እሱ ናይ እግዚኣብሔር ዋና እዩ፣ ምስ ንስሃ ኣቦ ዝውዳእ እዩ። እቲ ካልኣይ ክስተኻኸል ዝግብኦ ግን ሕዚ ሕዚ ብዙሕ ሰብ ናብ ቤተ ክርስቲያን ይኸድ፣ ኣብ ቤተ ክርስቲያን ከይዱ ያው ናይ ስርዓት ጸገም ኣሎ፣ ካባ ይግበረሉ፣ ኣክሊሉ ይድርብ እሞ ካብኡ ቤተ ክርስቲያን ፎቶ ተልዒሉ ብምንታይ ተመርዒ ክበሃል ከሎስ ከምኡ ተክሊል ገይሩ ይበሃል። ንሱ ጌጋ እዩ፣ ክስተኻኸል ዝግብኦ እዩ። ምናልባት ሓደ ኣወንታ ነገር ዘሎ ቀለበትካ ኣብ ቤተ ክርስቲያን ምግባር፣ ዋላ ናብ ቅዱስ ቁርባን ኣይትብቃዕ፣ ዋላ እቲ ምስጢረ ተክሊል ኣይትብቃዐዮ፣ ቀለበትካ ቃል ኪዳንካ ኣብ ቤተ ክርስቲያን ምግባር ብጣዕሚ ጽቡቕ እዩ። ንኣብነት ኣብ ኣዳራሽ ወይ ኣብ ዳስ ካብ ዝግበር ኣብ ቤተ ክርስቲያን ምዃኑ ጽቡቕ እዩ። ግን ድማ ኣብ ዘይብልኻ ክብሪ እቶም ነቶም ደናግል ጥራሕ ዝፍቀዱ ንዋያት ምግባር ድማ ክስተኻኸል ይግብኦ። ሕዚ እዚ እቶም መናእሰይ ዘይክፈልጥዎ ይኽእሉ እዮም። በተለይ ናይ ቤተ ክርስቲያን ኣቦታት ኣብዚ ብጣዕሚ ክስተኻኸል ዝግብኦ መስመር እናለቐቕ ስለ ዝኸድ ዘሎ። ሕዚ መብዛሕትኡ ሰብ እንታይ እዩ ዝብል? ወሊዱ ኣብ ክርስትንኡ ምናምን ነገር ይመጽእ፣ በቃ ቤተ ክርስቲያን ከይድና ዶ ዝብል ኣሎ። ኣነ እቲ ቤተ ክርስቲያን ምምጽኡ ጽቡቕ እየ ዝብሎ። ናብ ቤተ ክርስቲያን ምምጻእኻ ጽቡቕ እዩ። ምኽንያቱ እንኳን ዶ ሓዳር ክትምስርትስ ዝደለኻዮ ሓጢኣት ሰሪሕኻ ካብ ቤተ ክርስቲያን ክትርሕቕ የብልኻን። እግዚኣብሔር መሓሪ ስለ ዝኾነ። ግን ድማ በቲ ስርዓት ብኣግባቡ ክኸውን ይግባእ። እቶም ጽቡቓት ነገራት ከም ዘለዉ ኮይኖም፣ እቶም ክስተኻኸሉ ዝግብኦም ድማ እናተስተኻኸሉ ክኸድ ይግባእ። ደቂ ቤተ ክርስቲያን፣ ቤተ ክርስቲያንና ባዕልና ኢና እንሕልዋ። ሓደ ነገር ንኣብነት ከልዕለልኩም እዚ። ሓደ ሓደ ግዜ ኣስተውዒልኩም ትኾኑ ኢኹም፣ ኣብ ማሕበራዊ ሚድያ ንሪኦ ነገር ኣሎ። ንሳ ኣክሊል ገይራ ካባ ደሪባ፣ እቲ ወዲ ኣክሊል ዘይገበረ። እዚ ማለት ንሱ ድንግል ኣይኮነን፣ ንሳ ግን ድንግል እያ። ሕዚ ንሱ ድንግልና ዘይብሉ ኮይኑ፣ ንሳ ድንግልና ሃልይዋ፣ ክልቲኦም እንድሕር ተመቻችዮም፣ ኣይ ኣይኸውን ሓዳር ኣይምስረትን ኣይበሃልን። እታ ቤተ ክርስቲያን ትግበር ማዕረግ ግን ንቱ ድንግልናኡ ዝሓለወ ጓልስ ትኾን ወዲ ንኡ ትግበረሉ። እዚኣቶም ብጣዕሚ ቤተ ክርስቲያን ተመስግኖም። እቲ ዓብዪ ቁም ነገሮም ናብ ቤተ ክርስቲያን ምምፅኦም እዩ። ግን ኣነ ኣብ ቅድሚ እግዚኣብሔር በዲለ እየ ዝብል ትምህርቲ እውን ዝህብ ስለ ዝኾነ፣ ኣብዚ ምናልባት መናእሰይ ክንመፅእ ከለና ካብቲ ድፍረት ይልቅስ እቲ ፍርሓት እግዚኣብሔር ኣብ ቅድምና ክህሉ ይግባእ ክብል ይደሊ። ኣይ፣ ጽቡቕ። እዚ ሰመረ ሓዳር ንክህሊ ፍቕሪ ብቻ እኹል እዩ ኢልካ ዶ ትሓስብ? ተለይ ኮይንካ እንታይ ተክውሰኾ እኒኦ ኢልካ ትሓስብ? እስቲ። ብጣዕሚ ጽቡቕ ሕቶ። ናይ መናእሰይ ደስ ዝብለና ቃል ፍቕሪ እዩ። ፍቕሪ ዝብል ቃል ክትሰምዖ ብእዝንኻ፣ ኣብ ወረቐት ክትስእሎ፣ ኣብ ሙዚቃ ክትሰምዖ፣ ኣብ ፊልም ክትሪኦ ደስ እዩ ዝብል። ሓቂ፣ ፍቕሪ ብጣዕሚ ጥዑም። ናይ ብሓቂ ፍቕሪ ጥዑም። ንምንታይ እንተኢልና፣ ፍቕሪ ማለት እንታይ ምዃኑ ዘርኣየና እግዚኣብሔር ስለ ዝኾነ። ክርስቶስ ምእንቲ ሰባት ክብልስ ፍጹም ዝኾነ ፍቕሪ ርኢና፣ ብስሩ ክርስቶስ ባዕሉ ፍቕሪ እዩ ዝበሃል። ሕዚ ናብ ሓዳር ክንመጽእ ከለና ወግዕና ስለ ሓዳር ስለ ዝኾነ ግን ብዙሕ ሰብ ስለ ፍቕሪ ብጣዕሚ እዩ ዝወግዕ፣ ብጣዕሚ ብዙሕ ይጽሕፍ። ከምቱ ስለ ፍቕሪ ተጻሕፎ፣ ከምቱ ስለ ፍቕሪ ተዜሞ፣ ከምቱ ፍቕሪ ተነገሮ ግን ስለ ሓዳር ብዙሕ ኣይተባህለን። ሓዳር ንምምስራት ፍቕሪ መሰረት እዩ እምበይ ናይ መወዳእታ ኣይኮነን። ፍቕሪ መሰረት እዩ። ፍቕሪ ዘይብሉ ሓዳር ካልኦት ነገራት ምንም ክምስርትዎ ኣይኽእሉን ከቕምዎን ኣይኽእሉን። ግን በተለይ መናእሰይ ሓደ ሓደ ግዜ እንታይ እዩ ዝበሃል፣ በቃ እንድሕር ንሕና ተፈቲና ፍቕሪ ይሃሉ እምበይ እንታይ ጸገም ኣለዎ ኢሉ ናብ ሓዳር ክኣቱ ዝሓስብ እንተኾይኑ ንሱ ምስትኻል የድልዮ። ንምንታይ? ዓንተ ወልዒልና ነርና። ሓዳር ክንኣቲ ከለና ትካል እዩ፣ መንፈሳዊ ትካል እዩ። ሕዚ እቲ ፍቕሪ ነቲ ሓዳር ጨው ኮይኑ እዩ ዘጥዕሞ፣ የመቅሮ። ግን ድማ ንሓዳር ዘድልዩ ነገራት ኣለዉ። ዓንቶ ዘልዓልናዮ ንሓዳር ንክምስረት ዘድልዩ ወሰንቲ ነገራት ኣለዉ። ንኣብነት ንበል ሓደ ክልተ መናእሰይ፣ ክልተ ኣባጽሕ በቃ ፍቕሪ ጀሚሮም ኢልና። ሓደ ሓደ ግዜ እኮ ሎሚ ሎሚ እንዲያውም ቀደም ብትናትና ግዜ ምናልባት ኣብ ሃይ ስኩል ይጅመር ይበሃል ነይሩ። ድሓር ሕዚ ድማ ናብ ኤለመንታሪ እውን ንሰምዕ። ሕዚ ኣብ ኤለመንታሪ ዘሎ ቆልዑ እቲ ፍቕሪ ምጅማሩ ከም በደል ኣይትወስዱ እየን፣ ተፈጥሮ ስለ ዝኾነ የርእዮም እዩ። ብዙሓት ዓይነታት ፍቕርታት ኣለዉ። ንኣብነት ሓደስ ብምርኣይ ዘፍቅር ሰብ የለን። ኣብዚ ኮይኑስ ኣውሮፓ ወይ ኣሜሪካ ወይ ማንቸስተር ወይ ኣርሴናል ዝጫወት ሰብስ ፎትየ ዝብል ሰብ የጋጥመካ። እንታይ እዩ ማለት እዩ እዚ? ሕዚ ብሳይት ላቭ ዝበሃል ወይ ብምርኣይ ምፍቃር ዝበሃል ነገር ኣብ ውሽጥና ሓደ ፋክት እንታይ ኣሎ? ሓደ ሓቂ፣ እግዚኣብሔር ኣብ ናይ ወዳት ልቦና ኣጓላት ናይ ምፍታው ጸጋ፣ ኣብ ናይ ኣዋልድ ልቦና ድማ ኣወዳት ናይ ምፍታው ጸጋ ኣቕሚጡ እዩ። ንኣብነት ሕዚ ዝኾነ ሰብስ ኣብ ደገ ኮይኑ ኣወዳት ዓይኖም ኣብ መን እዮም ዝተኸሉ? ኣዋልድ እዮም። ንሱ ተዘይኸውን ነይሩ ሓዳር ኣይምተመስረተ፣ ሓዳር ኣይምኾነን። እዚ ስለ ዝኾነ ዝኾነ ግዜ ብልጭ ክብሎ ግድን እዩ። ብልጭ ኢልዎ ኣሎ ማለት ግን ሓዳር ክምስርት በቂዑ ኣሎ ማለት ኣይኮነን። እንታይ ማለት እዩ? እቲ መጺኡ ዝኒሄ፣ ትዝ ኢሉኒ ዘሎ፣ እቲ ተርእዩኒ ዘሎ ፍቕርስ እንታይ ማለት እዩ ኢልካ እውን ምሕሳብ የድሊ። ኩሉ ብልጭ ዝበለ ኩሉስ በቃ ፍቕሪ ማለት ኣይኮነን። ንምንታይ ከምኡ ይኾን እንተ ኢልና መስለክ፣ ሎሚ ሎሚ ኣብ ገዛ ንሪኦ ስለ ፍቕሪ ኢና ንወግዕ። ኣብ ቴሌቪዥን ንሱ እዩ፣ ከም ዝበልክ ኣብ ሬድዮ ንሱ እዩ። ኣብ ሞባይል ሎሚማ ጸገም የለን፣ ሞባይል ኣብ ኢድና ኩሉ ነገር ስለ ዘምጽእ፣ እቶም ገና ኣብ ኣባጽሕ ዘለዉ፣ እዞም ቲን ኤጅ ዝበሃሉ እናሃለዉ ቀልጢፎም ናብኡ ይኣትዉ። ነገር ግን ስለ ሓዳር ስለ ዝኾነ ወግዕና፣ ናብ ሓዳር ክንመጽእ እንድሕር ኮይኑ፣ ሓደ እቲ ፍቕሪ ሓቀኛ ፍቕሪ ድዩ ኣይኮነን ኢልካ ምምርማር የድሊ። ሓደ። ካልኣይ፣ እቲ ፍቕሪ ናብ ሕጸ ክቕየር ኣለዎ። ናብ ሕጸ ክቕየር ከሎ ቤተሰብ ክፈልጥ ኣለዎም፣ ቤተክርስትያን ክትፈልጥ ኣለዋ፣ ክትጥየቕ ኣለዋ ማለት እዩ። ሽማግለ ተሰዲዱ ጓልኩም ሃብና ተብሂሉ እቲ ጽቡቕ ባህልና ዘሎ ክኸውን ኣሎ። እዚ ክኸውን ከሎ እንታይ እናኾነ ይኸድ መስለኪ? ንስኺ ነቲ ሓዳር እናተዳለኺ ወይ ድማ ንሱ ነቲ ሓዳር እናተዳለወ ይኸድ ኣሎ ማለት እዩ። ፍቕሪ ጥራሕ ስለ ዘሎ፣ ስለ ተፋተኻ፣ ኬክ ብሓደ ስለ ዝበላዕኻ፣ ብሓደ ወክ ስለ ዝገበርካ ግን ሓዳር ተኣቲኻ ማለት ኣይኮነን። ንሱ መዳለዊ ግዜ እዩ። እንታይ ኢና ክንጥንቀቕ ዘይብልና? ፍቕሪ ዘይብሉ ናብ ሓዳር ምእታው ማለት ከምዚ መሰረት ዘይብሉ ገዛ እዩ። ሓደ ገዛ ርኢኺ እንተኾይንኺ፣ ገዛ ክስራሕ ከሎስ መጀመርያ ጫማ ኢኻ ትገብረሉ፣ ሰፊሕ ጫማ ክሽከሞ ምእንቲ። ነቲ ሓዳር ዝሽከሞ ፍቕሪ እዩ። ድሕሪ እቲ ፍቕሪ ግን መንደቕ የድልዮ። ንኣብነት፣ እቶም ዓንተዎ ዝበልናዮም መንፈሳዊ ብስለት፣ ስነ ልቦናዊ ብስለት፣ ኢኮኖሚያዊ ብስለት ወይ ድማ ኢኮኖሚ ዓቕሚ፣ እዚኣቶም የድልዩ። ተዘይኮይኑ ድሓር እንታይ ይኾን? ናብ ሓደ ገዛ ኣብ ሓንቲ ጎጆ ክትነብር ከለኻ፣ ቤተሰብ መጀመርያ ክሳዕ መርዓኻ ኩሉ በይዛኻ በሎ፣ ሆበል ሆበል ዝብል ብዙሕ እዩ። በይንኻ ምንባር ክትጅምር ከለኻ ድሓር ዝብላዕ ነገር ስለ ዘየለ፣ እቲ ትማሊ ትብሎ ዝነበርካ ነገር እናተሸርሸረ ይኸይድ። ከይሽርሸር ሓጹር የድልዮ። እቲ ፍቕሪ ከይሽርሸር ሓጹር የድልዮ። ስለዚ ብሓጺሩ ንምምላስ፣ ፍቕሪ መሰረት እዩ እምበር ናይ መወዳእታ ኣይኮነን። እንታይ ማለት እያ ግን? ኢኮኖሚ ሒዝካ፣ ሃፍቲ ሒዝካ፣ መኪና፣ ህንጻ ይሃሊ፣ እዚኣቶም ሒዝካ ፍቕሪ ዘይብሉ ሓዳር ማለት ኣክስዮን እዩ፣ ሓዳር ኣይኮነን። ከምዙ ሕብረት ስራሕ ማሕበር ኢልክ ትምስርትዮ፣ ብሓደ ኮይንካ ትፈጥሮ እዩ። ፍቕሪ እንድሕር ኣልዩ ግን ኣብ ክልተ ሰባትስ ናብ ሓደ ዝመጽሉ እቲ ዋና ፍቕሪ እዩ። ነቲ ፍቕሪ ግን ሓጹር የድልዮ ንኽዕንብብ ናብቲ ቀጻሊ ህይወት። እንታይ ኢልና መስለካ ዓንቱ፣ ሓዳርስ ናይ ድሕነት መንገዲ እዩ ኢልና። ስለዚ ናይ ድሕነት መንገዲ ድሕር ኮይኑ ፍቕሪ ዘይብሉ ይኸውን። እቲ ፍቕሪ ንብሎ ዘለና ዝገርም፣ ሓዳርስ ኣቦኽን እነኽን ሓዲግኪ ምስ ዘይትፈልጥያ ወይ ምስ ዘይትፈልጥዮ ትምስርቶ መንፈሳዊ ትካል እዩ። ተኣምር እዩ። እግዚኣብሔር እንዲ ኢሉ ኣቦ እኖን ክሓድግ ኢሉ ኣብ መጽሓፍ ቅዱስ ወንጌለ ማቴዎስ ምዕራፍ 19፣ ኦሪት ዘፍጥረት እውን ምዕራፍ 2 ንረኽቦ እዩ። ግን ከምኡ ዝበለ ስለ ዝኾነ እቲ ፍቕሪ መሰረት ደኣ እምበር ፍቕሪ ጥራሕ ሒዝና ኣለና እሞ ሓዳር ንመስርት ዝብል እዚ ህጾ እዩ ዝኸውን፣ ናብ ምህጻጽ እዩ ዝኸውን። እንታይ ደኣ እቲ ክግውድ ኣለዎ፣ ብደንቢ ክጭብጭብ ኣለዎ እቲ ፍቕሪ። እቶም ዘድልዩ ካልኦት ነገራት፣ ንኣብነት ምስ ኣቦኻ ምምኻር፣ ምስ ወለድኻ ምምኻር፣ ካብ ኣዕርኽትኻ ምምኻር፣ እዚኣቶም እናበሉ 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 ከይዶም እቶም ካልኦት ክውሰኹሉ ከለዉ እቲ ሓዳር ስሙር ይኸውን። ናይ ጽቡቕ። ካሊእ ብዙሕ መርዓ ሃምለሎ፣ ብዙሕ ሓዳር ሃምልምስረትሎ ኩሉ ብዙሕ ፍትሕለ እኒኦ እዩ። በተለይ ሀዚ እንደገና ብጣዕሚ ብለደንግፅ ኩነታት ብጣዕሚ ብዙሕ ፍትሕ፣ ኢቨን ሬቱለ ብጣዕሚ ልወሰኸና ፍትሕ እኒኦና። ስለዚ ለለካ ትዕዝብቲ እንታይ እዩ? እንዲያውም ይገርመኪ፣ ጥሪ መርዓ ይኾን እሞ ናይ ዕድመ ወረቐት ይመፀኪ። ድሓር ፍቲ የካቲታት 40 ጾም ሰዓቶ ኣብ ወርሒ ብ2 ወርሕስ ንምስክርነት፣ ንፍትሕ ምስክርነት ከዓ እንደገና ትፅውዒ። ተዓዚብኩም ሰማዕቲ እውን ይዕዘብዎ እዮም። ከምኡ ሓቂ ኢኺ፣ ፀገም ዘየሎ። ንምንታይ እንተ ኢልና ሓደ እንዲያውም ኣነ ብቲ ቤተ ክርስቲያናዊ ኣስተምህሮ ጥራሕ ዘይኮነ ከም ማሕበረሰብ ዝለቐቕናዮ ነገር ኣሎ። ንምንታይ ዓንቶ ሕዚ ሓዳር መብዛሕትኡ እንዲያም ሓዳር ክምስርት ከሎ ፍቕሪ ምናምን ዝበሃል እውን የብሉን። ናይ ሓሶት ፍቕሪ ብደገ ዝረአ ኮስሞቲክስ ዝኾነ ፍቕሪ ይገብረሉ እሞ ቀፋተልና ይብል። ጥራሕ ዳስ ዕለል ኣቢለ ክወፅእ እምበይ ብድሕሪኦም ዋላ ድልየቱ ይኹን ዝብል። ካልኣይ እቲ ናይ ሓዳር ክብሪ ዝበሃል ፍትሕ ዝበሃል ነገር ብጣዕሚ ፀያፍ። ኣብ ቤተ ክርስቲያን ከም ናይ ቤተ ክርስቲያን ትምህርቲ እግዚኣብሔር ፍትሕ ይጸልእ እየ ኢሉ። በቃ ካብቶም ዝኽልከሉ ሰብ ሓዳር መጀመርያ ቅድሚ ሓዳር ምግባሮም ብደንብ ክጥቀዎም ዝግብኦም ሓዳር መማረፂ ኣይኮነን። ማነው ፍትሕ መማረፂ ኣይኮነን። ተክሊል ክግበረልካ ከሎ ኣብ ቤተ ክርስቲያን ቃል ክትኣትው ከለኺ ሰኒፋ ኢለ፣ ደኺማ ኢለ፣ ሓሚማ ኢለ፣ መኺና ኢለ ንኸይሓድጋ ሞት ጥራሕ ካብኣ ክፈላለየኒ ኣብ ቅድሚ እግዚኣብሔር ኣብ ቅድሚ ቤተ ክርስቲያን ቃል ይኣተለኹ ኢልካ ክትኣትው እዩ። ስለዚ ካብዚ ወፃኢ ዘለዉ ምኽንያታት ንፍትሕ ምኽንያት ክኾነ ይኽእሉን። ሕዚ መብዛሕትኡ ፍትሕ ንሪኦ ክኣትዉ ከለዉ መብዛሕትኦም ሕዚ ንዕዘቦ እንዲና። ሕዚ ኣይትዕዘቡን ክንዱዚ ዝኣክል ገዝሚ ተዋሂቡ ይበሃል። እቲ ሓደ ቡቲ 5 ሚልዮን ይብል፣ እቲ ሓደ ድማ ቡዚ ክልተ መኪና ግዛዕ ገለ ገዛ ይብል። እቶም ሰባት ይተኣታተውን እቶም ኣቑሑት ይተኣታተው። ከይተፋለጡ ሓዳር ይገብሩ፣ ምስ ተፋለጡ ይፋትሑ። ሃይ ማለት እዩ፣ ኣነ እኮ ኣቦኺ ክንድዚ ሂቡኒ፣ ኣቦኺ ክንድዚ ሂቡኒ፣ ኣቦይ ግን ክንድዚ ሂቡ ይብል። መሰረቱ ናይቲ ሓዳር ፍቕሪ ኣይኮነን ነይሩ። እቲ ኣስኳል ናይቲ ሓዳር ፍቕሪ ኣይነበረን። እቲ ዓንቶ ዘሎ እዩ። መሰረቱ ሓዳር ኣይነበረን። እንታይ ደኣ፣ ኣቑሑት፣ ኣቕሓ ምስ ኣቕሓ ምትእትታው ዝበሃል ዶ ይኒአን? ኣቑሑት፣ ኣቑሑት ምትእትታው ማለት ብዚኦ ኣቕሓ ይመጽእ፣ ብዚኦ። ኣነ ዝብል ዘለኹ ሕዚ ብፍቕሪ ተመስረተ ወለዲ ንደቆም ህያበ ይሃብዎ ማለት ኣይኮንኩን። ግን ካብ መጀመርያ መሰረተ ገይሩ ዝለዓለሉ ንሳቶም ስለ ዝኾኑ ድሕሪ ዝተወሰነ እዚ ጎዲሉ፣ እዚ ጎዲሉ ይበሃል። ካልኣይ መብዛሕትኡ ሰብ ሓዳር ማለት ዘለኣለማዊ እዩ። ሓቂ ነዛረብ ተባሂልና ግን ሰብ ስለ ሓዳሩ ዘይኮነ ዝጭነቕ ስለ መርዑ እዩ። መርዓ ሓንቲ መዓልቲ እያ። ወይ ከዓ ምናልባት ተቐጺላ እውን ብባህልና ሓማውቲ ገለ ሳልስቲ ግዛዕ እናበለ ይቕጽል። ሰሙን ወይ ወርሒ ክኾን ይኽእል እዩ። እዚ ናይ መርዓ እዩ፣ እዚ ሰሪሞኒ ወይ ድማ ድግሳት እንብሎ። ሓዳር ግን ንዘለኣለም ዝቕጽል እዩ። መብዛሕትኡ ሰብ ትዕዘብ እንተኾይንኪ ስለ ሓዳሩ፣ ስለ መርዑ እዩ ዝጭነቕ። ብጣዕሚ ከመይ ይሕለፍ፣ ዳስ ከመይ ይኹን፣ ግዛዕ ኣብኡ እቲ ግዜ ዝጠፍእ። ሓዳር ከመይ ይበል፣ እዞም ቆልዑ ከመይ ገይሮም ሓዳሮም ይቐጽሉ፣ ከመይ ገይሮም ናብ ቤተ ክርስቲያን ይምጽኡ፣ ከመይ ገይሮም ሓዳሮም ይምርሕዎ ዝብል የለን። ኣብቲ መርዓ እዩ። ዋላ እቲ ቤተሰብ እውን ዘመድ ክበልዮ፣ ክንደይ ሰብ ድዩ ዘሰለፈ ብዳስ? መዓት እኮ እዩ ዝመጽእ። ድሓር ኣብቲ ሓዳር ንዘሎ ጉዳይ ግን ዝኾነ እያ ተባኢሶም ክበሃል ከሎስ ሸምጋሊ ኮይኑ ዘይኮነ ዝመጽእስ፣ ዋ፣ እቱ ብጓል መዳይ ዘሎ እዛ ጓል ሓወይ፣ እዛ ጓል ሓፍተይ ይብል፣ ፈኸራ ይጅምር። ኣብቲ ዳስ ውዒሉ እኮ መዓንጣኡ ሸጥ ኣቢሉ እናደገሰ ውዒሉስ፣ ድሓር ግን ናብቲ ሓደ ኣቕጣጫ ኣንፈት ሒዙ ነታ ጓል ወይ ነቲ ወዲ ይድግፍ። ስለዚ እቲ ፍትሕ ጸገም ኮይኑ ዘሎ ካብ መጀመርያ እቲ ሓዳር ክምስረት ከሎ ተመስረተሉ ፍቕሪ እግዚኣብሔር ስለ ዘይብሉ እዩ። ካሊእ፣ ፍትሕ ምናልባት ሕዚ ክንሪኦ ከለና ሓደ ሓደ ግዜ ድማ ብናይ ቤተ ክርስቲያን ኣብኡ ከለና እግረ መንገድና ካብቶም ፍትሕ ኣብ ቤተ ክርስቲያን ዝፍቀደሎም ማለት ናይ መወዳእታ ዝበሃል ሰብ ኣብ ርእሲ ሓዳሩ ዝሙት እንድሕር ፈጺሙ እዩ። ክልተ ዓይነት ዝሙት። ሓደ ርእሲ ሓዳሩ እናሃለወ ማለት ብጣዕሚ ደስ ዝብል፣ ያው ከይሰፍሐና ኢና ሕፅር ሕፅር ነብሎ ዘለና እምበር፣ ክልተ ሰባት ብናይ ቤተ ክርስቲያን ቋንቋ ሓዳር መርዓ ገይሮም ክበሃል ከሎስ ክልተ ዝነበሩ ሓደ ኮይኖም እዩ። ተክሊል ፈጺሞም ክበሃል ከሎ ሓደ ክርበር ከሎ ሓደር ሓደ ኮይኑ እዩ ዝበሃል። እቲ ሰብኣይ ኣብ ገዛ ስግኡ ስልጣን የብሉን። ስልጣን ናይ በዓልቲ ገዝኡ እዩ። ቅዱስ ጳውሎስ እዩ ከምኡ ዝብል። እንታይ ማለት እዩ? ሓዳር ዝገበረ ሰብስ እዛ ጻብዕቱ እዚኣ ቆርጻ እንድሕር ኢሉ ናይ በዓልቲ ገዝኡ ፍቓድ ይደሊ ከም ማለት እዩ። ኣብ ስግኡ ሲ ስልጣን የብሉን። ስልጣን ናይ በዓልቲ ገዝኡ ናይ ሰበይቱ እዩ ዝብል። ሕዚ ሓደ ኮይኖም እናሃለው እዚ ስጋ እዚ ኣብ ዘይስልጣኑ ናብ ካሊእ እንድሕር ከይዱ፣ ዝሙት እንድሕር ፈጺሙ፣ ስጋዊ ዝሙት እንድሕር ፈጺሙ፣ ወይ ድማ ንሳ ካብ ሰብኣያ ወጻኢ ካሊእ ሰብ እንድሕር ሒዛ ዝሙት እንድሕር ፈጺማ፣ ብንስሓ ኣባት ተመኺሮም እቲ ዝተበደለ ሰብ ይቕረየኒ እንድሕር ኢሉ ፍትሕ። ካልኣይ ድማ መንፈሳዊ ዝሙት። ካብቶም ሓዳር ዝገበሩ እግዚኣብሔር እንድሕር ክሒዶም፣ ሃይማኖቶም እንድሕር ለዊጦም፣ እዚ እውን ዝሙት እዩ ዝበሃል፣ ንእግዚኣብሔር ምኽሓድ ስለ ዝኾነ ብዚኣቶም ጥራሕ እዩ ፍትሕ ክፍቀድ ዝኽእል። ካብዚ ወፃኢ ካሊእ የለን። እቶም ካልኦት ሕዚ ዝመፁ ዘለዉ ንፍትሕ ምኽንያት ዝኾኑ ዶ ይኾኑ ቤተክርስትያን ኣይኾኑ፣ ያው ዓለም ናይ ባዕሉ ሕጊ ኣለዎ ዘቕመጦ። ብቤተክርስትያን ስለ እነውግዕ ዘለና ግን ካብዚ ወፃኢ ንፍትሕ ምኽንያት ኮይኖም ክቐርቡ ዝኽእሉ ነገራት የለውን። ስለዚ ትዕዝብትና ግን ብሓፈሻ በተለይ ሕዚ ከም ትግራይና ክንርኢ ከለና መብዛሕትኡ ሓዳር ክብሪ፣ ነቲ ሓዳር ዘሎ ክብሪ ዘይኮነስ ነታ ናይ ፎቶ ፕሮግራም ጥራሕ እዩ ብዙሕ ተጨኒቑ ናብቲ ሓዳር ዝኣቱ ዘሎ። እዚ ሕዚ ከም መናእሰይ፣ ከም ናብ ሓዳር ገጽ ዝመፁ ዘለዉ መናእሰይ ጥንቃቄ ክገብርሉ ዝግብኦም። ንምንታይ ንሓዳር ንገብር ዘለና? ጽባሕ እንታይ ኢና? እንዲያውም ሓደ ግዜ ንፋስ ዝኣተዎ ገዛ መሊስካ ንክተጣጥዖ ብጣዕሚ ኣጸጋሚ ስለ ዝኸውን፣ እቶም ትዕዝብተይ ግን ኣነ ከም ናተይ ጽንዓት ዘድልዮ እንድዩ። ንምንታይ ክትብል ከለኻ፣ ከም ዝበልኩ ብጣዕሚ ዘፍርሕ ነገር ኣሎ። ግን ኣስኳል ጌርና እንወስዶ መሰረቱ ናይቲ ሓዳር ፍቕሪ መሰረት ዝገበረ ስለ ዘይኮነ፣ ንኡ እውን ኢዱ ዘእትዎ ኣለዉ። ንምንታይ እዩ ፍትሕ ክንብል ከለና፣ እንዲያውም እዚኣ ልክም ተበልኳ ጽቡቕ ይመስለኒ፣ ናይ ቤተሰብ ጽዕንቶ እውን ሓደ ዓብዪ ጸገም ኣሎ። ዕልል ኢሎም፣ ተሓጒሶም፣ ደስ ኢልዎም፣ እንቋዕ ብርሃን ረኣኹ ተባሂሎም ከም ዘየመራዕዎም፣ ድሕሪ ሰሙን፣ ድሕሪ ወርሒ ናብቲ ሓዳር ኢዶም ምእታው ይጅምሩ። እዛ ጓለይ ኣጸለምካያ፣ እዚ ወደይ ባጥምኽዮ ሕቶ ይመጽእ። ሕዚ ኣነ እንታይ እዩ፣ መጽሓፍ ቅዱስ ሰብ ኣቦኡን እንኦን ሓዲጉ ምስ ሰበይቱ ይጣመር እዩ። ድሕሪ መርዓ እታ ወላዲት ካብታ በዓልቲ ገዝኡ፣ ካብታ መርዓቱ ነቲ ሰብኣይ ኣይትሓስበሉ፣ ኣይምልከታን እውን። በቃ ጸግዓ እያ ክትሕዝ ዝግባኣ፣ ዝኾነ ቦታ ኣለዋ ንዓ። ድሕሪ መርዓ እኖ ወዲ፣ ብዙሕ ግዜ መርዓትን ሓማትን ንብሎ ቋንቋ ኣለዎ ዶ? ነቲ ወዲ ጠምዩ እኮ፣ ጸሚኡ እኮ ፈሪማ ሂባቶ እያ። እንኦን ኣቦኡን ሓዲጉሲ ምሳኣ ይኸውን እዩ ተባሂሉ። ይሓድግ። በቃ ይሓድግ ማለት ከቢድ እንዲ ፍቕሪ፣ ናይ እኖ ፍቕሪ እኮ ይሓድጋ ዝብሎ ዘሎ። ስለዚ ኣብዚ ግን እቶም ቤተሰብ ኢዶም የእትዉ። እቲ ሓዳር ይብጽብጽዎ። እቶም ሰብ ሓዳር እውን እቲ ናይ ቤተሰብ ኢድ ከእትውሉ ዝኽእሉ፣ ክሳዕ ክንደይ እዮም ክመጹ ዝኽእሉ ዘይምፍላጥ። ሕዚ ንሳ ሓዳር ገይራ ስለ ሓዳራ ከይዳ ናብ እናኣ፣ ናብ ኣቦኣ፣ ናብ ሓዋ ተማኽር እንድሕር ኮይና፣ ከምዚ ግበሪ፣ ከምዚ ኩን ትብል ምኽሪ ትስሕብ። እዚኣቶም ከም ምኽንያት ኮይኖም ይመጹ፣ ነቲ ሓዳር ይብጽብጽዎ። ከምቲ ዝበልናዮ ድማ እቲ ሳይኮሎጂካል ማቹሪቲ ወይ ድማ እቲ ስነ ልቦናዊ ናይ ምሽካም ዓቕሚ፣ ሓንቲ ነገር ተባሂሉስ በቃ ድሕረ እዚ ድሕር በል፣ በቃ ከይተርእዩኒ ገጻ ይብል ማለት እዩ። እዚኦም ከም ጸገማት ኮይኖም ክጽርሑ ዝኽእሉ እዮም፣ ግን ክነስተውዕሎም ይግባእ ክብል ይደሊ። ኣይ፣ ጽቡቕ፣ ሓሪፍ መብራህርሂ ኢኻ ዮሃና። ካሊእ ሰብ ሓዳር ቅድሚ ላብ ሓዳር ምእታዮም እና ድሕሪ ላብ ሓዳር ምእታዮም ዝሰሓሓትዎም ዝተለመዱ ስሕተታት እንታይ እንታይ እዮም ኢልካ ትሓስብ? ቅድሚ ሓዳር ምእታዎም በቃ ሓዳር ገነት እዩ ዝመስሎም። ኣብቲ ፍቕሪ ዓለም ኮይኖም በቃ ፍቕሪ ኣሎ፣ ወግዒ ኣሎ፣ ደስ ደስ ዝብል ወግዕታት እኒሆ። ሽዑ ስለ ቆልዓ ትሓስብዮ ነገር የብልኽን፣ ስለ ገዛ ኽራይ ጸገም የብልኽን ምናምንና። በቃ እቲ ሓዳር ምግባር ማለት ገነት። ትኽክል እዩ፣ ሓዳር ገነት እዩ ተሒዝካዮ። ግን ገነት እዩ ማለት ፈተና የብሉን ማለት ኣይኮነን። ማለት ኣነ ብደንቢ መናእሰይ ክርድእዎ ዝደልሲ፣ ኣይ እንኳይ ዶ ምሳኻ ዘይዓበየት፣ ምሳኺ ዘይዓበየ፣ ዘይትፈልጦ ባህሊ፣ ባህሊ ማለት ኣብ ትግራይ ኮይና እውንስ ዝተፈላለየ ባህሊ ኣለና። ኣብ ትግራይ ይኾን ኣብ መቐለ ኮይኑ ካብቲ ሓደ ሰፈር ናብቲ ሓደ ሰፈር ዝተፈለየ ነገር ኣሎ። ኣጽብቅ ተብሊ ከለኹ ድማ ካብቲ ሓደ ገዛ ናብቲ ሓደ ገዛ ኣሎ። ሕዚ ንሱ ዝዓበየሉ ንሳ ዝዓበየላ ናይ ኣመጋግባ ስርዓቶም፣ ናይ ኣብ ገዛ ዘሎ ተቦ ከመይ ገይረ ገዛ ይመርሕ፣ በዓላት ከመይ ይኽብሩ፣ ዝተፈላለዩ ነገራት ኣሎ። እዚኦም ፍልልይ ከም ዘለዎ ዘይምርዳእ። ከምዚ በቃ ሓዳር ኣቲኻስ ፍቕሪ ስለ ዘሎ ባእሲ ዘይብሉ ጎንፂ ዘይብሉ ሰባት ኢና ማለት በቃ መላእኽቲ ኣይኮንናይ። እቲ ሰብኣዊ ባህሪ፣ እቲ እንስሳዊ ባህሪ ሕይል ክብል ከሎ፣ ብልጭ ክብል ከሎ እቲ ሓደ ይናደድ። እዚ ዘይብሉ መሲልዎም ዝኣትዉ ብዙሓት እዮም። ግን ክፍለጥ ዝግብኦ ሓዳር ናይ ሰባት እኩብ ስለ ዝኾነ ምግርጫው ፍሉጥ እዩ፣ ከጋጥም እዩ። ከምኡ እንተዘይኮይኑ ሓዳር ክኸውን ኣይኽእልን። ማለት ክንሓስብ ከለናስ ኣብ ሰባት ኣብ እተኣከብሉ ግዜ ዝኾነ ጎንፂ ከም ዘጋጥም ከይፈለጥካ ምእታው ሓደ ንሱ። ካልኣይ እውን ኣብቲ ሓዳር እቶም ዓንተው ዝበልናዮም እቶም ዘድልዩ ዝበሃል ነገራት ከይፈለጥካ ምእታው፣ እዚኣቶም እቶም ዝሰሓትዎም ኢለ ዝሓሰብክዎም እዮም። ናብ ሓዳር ምስ ኣተዉ ሓደ ክውድእዎም ዝግብኦም ነገራት ከይወዳእካ ምእታው፣ ምሽጥር ሓቢኦም ይኣትዉ። ኣብ ሓዳር ዝሕባእ ምሽጥር የለን። ማለት በቃ ደሓን ጥራሕ እንደ ከም ዝገበርኩ ገይረ እዛ መርዓ ይወድኣያ እምበር ኢሉ ይኣቲ። ቅድሚ መርዓ ክልቲኦም ተመርዓውቲ ናብ ሓዳር ዝኣትዉ ዘለዉ ወሲኖም ስለ ዝኾኑ ኩሉ ክፈልጥዎ ዝግባእ ምስጢር ክፈልጡ ኣለዎም። ምናልባት ንስሓ ኣቦኦም ጥራሕ ክፈልጦ ዝግባእ ነገር ተዘይኮይኑ። እንታይ ማለት እዩ? ግላዊ ሓጢኣት ኣሎ። ምስ ቀዲሞም እናሃለዉ ግላዊ ሓጢኣት ዝሰርሕዎ በደል ካህን ጥራሕ ዝፈልጦ እንድሕር ኮይኑ ናይ ግድን ንኣ ዘይክነግራ ይኽእል ይኾን። ግን ካልኦት ሕሉፍ ታሪኾም ናይ ቤተሰቦም ጉዳዮም ከይተዛረቡ ይኣትዉ። ሓቢኦም ገለገሊኡ ዘይብሉ ኣለኒ ኢሉ ይኣቲ፣ ድሓር ኣበይ ኣሎ ተተባሃለ ዘየለ ይኸውን። እዚኦም ቀዲሞም። ስለዚ ንምሕፃር ዝኣክል ቅድሚ ሓዳር ክፍለጥ ዝግብኦ ኩሉ ነገር ከይፈለጥካ ምእታው፣ ምስጢር ምሕባእ። ድሕሪ ሓዳር ድማ ሓዳርን ቅድሚ ሓዳርን ዘሎ ጉዳይ ዘይምፍላጥ፣ ከምቲ ዓንተው ዝበልናዮ ናይ ቤተሰብ ኢድ ኣእታውነት ምስ በዓልቲ ገዛኦም ዘለዎም። ሓዳር ምስ ገበሩ ናይ በዓልቲ ገዛኦም እኖ እኖኦም ምዃና፣ ናይ በዓል ገዛኣ እኖ እኖኣ ምዃና ዘይምርዳእ። ካልኣይ ኣብ ሓዳር ምስ ኣተዉ ሕዚ ሓደ ሓዲኦም እንታይ የጋጥም መስልክ? ከም ገዛኦም ገብርዎ ይደልዩ፣ ከምቲ ዝዓበይዎ ገዛ። ኣይኮነ ይኽእልን። ምኽንያቱ ካሊእ ሰብ መፂኡካ ኣሎ፣ ንሳ እውን ከምቲ ገዛኣ ክትገብር እያ። እንታይ ደኣ ካብቲ ሓደ ገዛ እውን ካብቲ ሓደ ገዛ እውን መፂኡ ማእኸላይ ዝኾነ ነገር ምስራሕ። ሕዚ ሓደ ሓደ ኣብ ገዛና እኮ ከምዚ ይግበር ነይሩ፣ ኣብ ገዛይ እውን ከምዚ ይግበር ነይሩ ይመፅእ ማለት እዩ። ከም ገዛኻ ምድላይ። ሕዚ ሓደ ሓዲአን ሓዳር ዝገበራ ደቂ ኣንስትዮ እቲ ሰብኣየንስ ከም ኣቦአን ክኾነለን ይደልያ። ትኽክል እዩ፣ ሰብኣይ ከም ኣቦ ክኾን እዩ ዝፅበ፣ ግን ከም ኣቦ ክኸውን ኣይኽእልን። በቃ ኣቦኺ ጥራሕ እዩ ኣቦ ክኾን ዝኽእል። እቲ ናይ ኣቦኺ ባህርስ ኣብ ኣቦኺ ጥራሕ ክትረኽብዮ። እቲ በዓል ገዛኻ ከምቲ ኣቦኻ ንእሽተይ ክኾነልካ ትደሊ እንዲኻ፣ ክወስዶም ዝኽእሉ ነገራት ክህልዉ ይኽእሉ። ብምኽሪ ክትሕዞ ትኽእል ኢኻ፣ ግን ከምኡ ዘይኮነ ኢልካ ምሕሳብ እዚኣቶም ጸገማት ኮይኖም ይረኣዩ። ሕዚ እውን ኣብ ሓዳር ምስ ኣተው ዝገደደ ሚስጥር ከዓ እንደገና ይፈጥሩ። ንሳ ዘይትፈልጦ ሚስጥር፣ ንሱ ዘይፈልጦ ሚስጥር። ሓቂ ንዛረብ ተባሂሉ ሰበይቲ ዘይትፈልጦ ኣካውንት፣ ብትቐሊል ቋንቋ ክርደአና፣ ሰብኣይ ዘይፈልጦ ኣካውንት፣ ሰብኣይ ዘይፈልጦ ዝኾነ ነገር ይወሃብ፣ ሰበይቲ ዘይትፈልጦ ዝኾነ ነገር ይወሃብ። ድሓር ዝኾነ ግዜ ይሞልቕ፣ ይወፅእ፣ ተሓቢኡ ዝነብር ነገር የለን። ብዛ ንእሽተይ ጉዳይ እታ ገዛ ሓዊ ኣትዋ። እወ፣ በቃ ሓደ ሓደ ግዜማ ማለት ሕዚ እቲ ሓፈሻዊ ስለ ነውግዕ ዘለና ኣብ ዝኾነ ቦታ ቆልዓ ወሊዱስ ቆልዓ ኣይወለድኩን ኢሉ ሓዳር ይገብር። ተመልከቲ፣ እቲ ምውላዱ ሓደ ጌጋ እናሃሎ እንደገና ኣይወለድኩን ምባል እውን ናበይ ክሕባእ ይመፅእ። ስለዚ ናብ ሓዳር ክኣቱ ከሎ እቲ ናይ መጀመርያ ሚስጥሮም ክትሓብኡ የሎም። ምስ ኣተዉ እውን ክልቲኦም ይሂን ምሂን ክብሉ ኣለዎም። ሳልሳይ ናይ መወዳእታ ነብዚኣ ከልዕላ ዝድሊ፣ እቲ ሓዳር ምስ ገበሩ ጉዳዮም ባዕልቶም ክውድኡ ኣለዎም። ክልቲኦም ጥራሕ ናይ ሓዳሮም ጸገም ንደገ ከውፅእዎ የብሎምን። ንደገ እንድሕር ወፂኡ ንፋስ እዩ ዝኣቲ። ተገደደ ምስ ንስሓ ኣቦኦም ይማኸሩ። ንስሓ ኣቦ ክኣቱ ኣለዎ፣ ምኽንያቱ ንስሓ ኣቦ ዘይፈልጦ ነገር ስለ ዘየለ። ግን እዚ እኮ ኮይኑኒ፣ እዚ እኮ ኮይነ እናበለ ናብ ደገ እንድሕር ወፂኡ ያው ኣጀንዳ ይኾነ ብደገ፣ እቲ ገዛ ይፈርስ። ስለዚ ብሓፂሩ ናይ ቤተክርስትያን ኢና ነውግዕ ዘለና። ሓደ እታ ልክዕ ዝጀመርዋ ጉዳይ ክፍፅሙላ ኣለዎም። ሓንቲ ጌጋ እውን ትበሃል ብተክሊል ዓንተ ወልዒልና ነርና። ብተክሊል ሓዳር ይገብሩ እሞ እታ ቅዱስ ቁርባንስ እታ ሻዒታ ምስ ፈፀምዋ፣ ያው ተክሊል ሓንቲ ግዜ እያ። እቲ ቅዱስ ቁርባን ግን ዝደጋገም እዩ። ሻዒታ ምስ ተቐበሉስ ብድሕሪኦ ግን በቃ ይርስዕዎ። ምኽንያቱ ከም ቤተ ክርስቲያን ስርዓት ምስ ንስሓ ኣቦም ኣትዮም እቲ ቅዱስ ቁርባን እዩ እቲ ገዛ ህይወት እናሃቡ ዝኸይድ። እግዚኣብሔር ምሳኻ ምግባር ማለት እዩ ቅዱስ ቁርባን ምሓዝ ማለት። ስለዚ እዚ እውን ምሕዳግ ኣብ ሓዳር ሓደ ጸገም ኮይኑ ንሪኦ። ስለዚ ኣቶም ተስተኻኺሎም ምስ እግዚኣብሔር ሓዳር ጽቡቕ እናኾነ ይኸይድ ዝኽእል። ሕዚ ገና ለለይቲ መርዓዩ መናእሰይ እንታይ ክገብሩ እኒአዎም? ወይ እንደገና ብምንታይ መልክዑ ክዘጋጀዩ እኒአዎም ኢልካ ትሓስብ? ኣብ መልእኽቲ ለ ንመናእሰይና ትዝክረና። እሺ፣ ቀኒለይ። ሎሚ ሎሚ ብዙሕ ሰብ ኣይ ተገድሽኒ እዩ ሓዳር እንታይ ክቃጸል ድየ እዩ ዝብል። እንዲያውም ብዙሕ ብዙሕ እዩ ዝበሃል። የንብብ እየ፣ ማሕበራዊ ሚድያ ክፀሓፍ ይርኢ እየ። ክእሰር ድየ? ሓቂ እዩ፣ ክትእሰር ኢኻ ትኣቱ ዘለኻ። እንታይ ዓይነት ማእሰርቲ? ናብ ሰይጣን ከይትኣቱ ምስ እግዚኣብሔር ምእሳር እዩ ሓዳር ማለት። ሓዳር ካብቶም ዘድልዩሎም ዓላማታት ንሰለስተ ጉዳይ ሓዳር ይምስረት። ሓደ ንምትሕግጋዝ። እግዚኣብሔር ኣዳም በይኑ እኒሄ እሞ እትሕግዞ ረዳኢት ወይ ድማ ሓጋዚት ንፍጠረሉ ኢሉ ኦሪት ዘፍጥረት ምዕራፍ 1 ቁፅሪ 27። ካልኣይ ድማ ምናልባት ካብቶም ዘድልዩ ሓደ ክነልዕሎ እንኽእል ካብ ፍትወት፣ ካብ ስምዒት ንምድሓን። ሕዚ እቶም መናእሰይ ሕዚ ዝስምዖም ፍትወት ኣሎ፣ ስምዒት ኣሎ። ብሓፂር ቋንቋ ወዲ 7 ዓመት ኮይኑ ዘይስምዖ፣ ወዲ 8 ዓመት ኮይኑ ዘይስምዖ፣ ወዲ 10 ኮይኑ ዘይስምዖ፣ 17፣ 18 ምስ ኮነ ዝስምዖ ስምዒት ኣሎ። ተፈጥሮ እዩ እዚ። በደል ኣይኮነን፣ ክፍኣት ኣይኮነን። እዚ ስምዒት እዚ፣ እዚ ፍትወት እዚ ብሓዳር እዩ ክዕገስ ዘለዎ። ቅዱስ ጳውሎስ ናብ ቆሮንቶስ ኣብ ዝፀሓፎ መልእኽቱ ምዕራፍ፣ ቀዳማይ ቆሮንቶስ ምዕራፍ 7፣ ብፍትወት ካብ ምቅጻልሲ ሓዳር ምግባር ይሕይሽ እዩ ዝብል። ስለዚ ንዚ ሓደ ሓዳር ይግበር። እቲ ሳልሳይ ምድሪ ንምምላእ እዩ፣ ንምብዛሕ። በቃ ተባዝሑ ምድሪ ምልእዋ ኢሉ እዩ። ኣብቲ ዓንቶ ዝጠቐስናዮ ጥቕሲ ኦሪት ዘፍጥረት ምዕራፍ 1 ቁጽሪ 27 ዘሎ ተባዝሑ ምድሪ ምልእዋ ኢሉ እዩ። ንዚ እዩ እቲ ዓላማ። ስለዚ ንዚ ስለ ዝኾነ እቶም ሕዚ ናብ ሓዳር ገና ዘይገበሩ ዘለዉ እዚ እናሓሰቡ ናብ ሓዳር ክመፁ ኣለዎም። ዓንቶ እንታይ ኢልና ነርና? ምናልባት ሓዳር ምስ ኣተው ካብዚኣቶም ሓደ ክጎድል ይኽእል እዩ። ምናልባት ዘርኢ ምትካእ መኻንነት ከጋጥም ይኽእል እዩ። እሱ ናይ ምስ እግዚኣብሔር ኮይንካ ትፈትሖ እዩ። ምክንያቱ ብናይ እግዚኣብሔር ፍቓድ ክንደይ መካናት ወሊደን ስለ ዝረኣና፣ ናይ ዮሃንስ መጥምቅ እኖ ኤልሳቤጥ መኻን እያ ነይራ፣ ድንግል ማርያም ዝወለደት ቅድስቲ ሃናን ከምኡ እያ ነይራ። ወይ ድማ ኩልና ንፈልጣ ሳራ እመ ይስሐቅ ናይ ይስሐቅ እኖ እውን ከምኡ እያ ነይራ። እግዚኣብሔር ዝፈትሖ እዩ። እዚኦም ስለ ዝኾኑ እቶም ናብ ሓዳር ዘይመፁ ዘለዉ እዚ ንሓሰቡ ናብ ሓዳር ክመፁ ሓደ። ካልኣይ እውን ምድላው የድልዮ፣ ብደንቢ ምድላው። ኣብቲ ፍቕሪ ዓለም ኮይንካ፣ ኣብቲ ሕፀ ኮይንካ ጥራሕ ብቐልዲ ብስሓቕ ዘይኮነ ክሓልፍ ዝግብኦስ እግዚኣብሔር ፈቒዱልና ናብ ሓዳር ስለ ንኸድ ዘለና እንታይ የድልየና? ምስ ካህን ምምኻር። ካልኣይ ድማ ሓዳር ገይሮም ጽቡቕ ሓዳር ምስ ዝመርሑ ዘለዉ ሰባት ምምኻር። ሕዚ መብዛሕትኡ ሰብ ናይ መን ምኽሪ ይሰምዕ? ገለገሊኡ ብርሑቕ ኮይኑ ሓዳር ባይ ሓዳር ተኸገብረልካ እዩ ዝብል ኣሎ። ሓቂ ንምዝራብ ሓዳር ማእሰርቲ ኣይኮነን። ቅዱስ ሰሎሞን ኣብ መክብብ መጽሓፉ ምዕራፍ 4 ቁጽሪ 7 ካብ ክልተ ሓደ ምዃን ይሕይሽ፣ እቲ ሓደ ተቖረረ እኳስ እቲ ሓደ የምቆ፣ እቲ ሓደ ተደኸመ ድማ እቲ ሓደ ይድግፎ ይብል። እዚ ስለ ዝኾነ ሓዳር ምግባር ክብሪ እዩ። እግዚኣብሔር ፈቒዱሉ ናብ ምንኩስና ናብ ገዳም ዝኸደ እንድሕር ሃልዩ ሓደ ነገር እዩ። ተዘይኮይኑ ሱቕ ኢሉ ዝነብር ሰብ ኣሎ። እንታይ ክሳዕ ዝኾን ክኸውን ኣይኽእልን። ሱቕ ኢሉ እንድሕር ዝነብር ኮይኑ እንታይ እዩ ዝበሃል ኣሎ? ብኣምሓርኛ ሓደ ተረት ዘንበብኩን ያገቡ ያላገቡ፣ ግራ የተጋቡ ግራ ተጋብቶ ግራ የሚያጋቡ ዓይነት ነገር ዝበሃል ዝብል ኣምሓርኛ እዩ። ትርጉሙ ከለኹ ዘእተው ዘየእተው፣ ግራ ዝኣትዎም፣ እቲ ሓደ ድማ ግራ ኣትይዎም ንሰብ ግራ ዘእትው ዓይነት እዩ። ሕዚ ከምኡ ኢልካ ምንባር ትኽክል ኣይኮነን። ናብ ሓዳር ምእታው ማእሰርቲ ኣይኮነን። ምስ በዓልቲ እንዳኻ ኮይንካ፣ ምስ ብፂትካ ኮይንካ እግዚኣብሔር ተገልግለሉ እዩ። ናብራ ተቕልለሉ እዩ። ክልተ ኮይንካ እቲ ዓለም እዙይ ተፍኩሰሉ እዩ። እቲ ሓደ ክህርስ ክብል ከሎ ንዓ ተልዓል ቤተ ክርስቲያን ትብሎ። ተናዲዱ ክመጽእ ከሎ፣ ኣብ ስራሕ ዓለም ውዒሉ ተናዲዱ ክመጽእ ከሎ፣ "ኣይዞኻ፣ እዚ እኮ ይሓልፍ እዩ" ትብለሉ። ንኣብነት ከምዚ ዝሓለፈ ዝበለ ናይ መከራ ግዜ ክሓልፍ ከሎ፣ ከጋጥመና ከሎ እስኪ ሕሰቡ እዩ። ሓደ ሰብ በይኑ ኣብ ሓንቲ ሩም፣ ኣብ ሓንቲ ክላስ ካብ ዝነብር፣ ምስ በዓልቲ ገዝኡ እንድሕር ኮይኑ፣ "ደሓን፣ እግዚኣብሔር እኮ እኒሀ ጽባሕ" ዝብል ድምፂ ዘስምዐካ ሰብ ትደሊ። ኣይዞኻ ዝብለሉ እዩ። እዚ እናሓሰቡ ክመጽእ ኣለዎ። ብዝተኻእለ መጠን ሓደ ኣብዚ ሕዚ ሰዓት እዚ ናብ ሓዳር ዘይመፁ እንድሕር ኮይኖም፣ እታ ናይ መጀመርያ ተድሊ ንጽህናኻ ምሕላው እያ። ስለ ብዙሕ ነገር፣ ምእንቲ ቤተ ክርስቲያኖም፣ ምእንቲ እግዚኣብሔር፣ ምእንቲ ዓዶም ብዙሕ ነገር ንርኢ ስለ ዘለና፣ ክብሪ ምሕላው፣ ንጽህና ምሕላው ማለት ብቤተ ክርስቲያን ጥራሕ ዘይኮን ንዓዲ እውን እዩ ዝጠቅም። ብጣዕሚ ካብ ባህልና፣ ካብ መንነትና ርሒቑ ናብ ዝኾነ ቦታ ኢና ንኣቲ ዘለና። እንታይ ጸገም ኣለዎ ዝብል ነገር እዩ መፅዩ። ሓደ ሓዳር ዘይገብሩ ንጽህናኦም ክሕሉ፣ ምስ ንስሓ ኣቦኦም ክማኸሩ፣ ናብ ቤተ ክርስቲያን ክቐርቡ። ካልኣይ ድማ ዓብዪ ነገር፣ ስለ ሓዳር ተጻሓፉ መጻሕፍቲ የንብቡ። ስለ ፍቕሪ ኣብ ፌስቡክ ተጻሓፈ ወይ ድማ ኣብ ናይ ግሊ ጋዜጣታት ስለ ፍቕሪ ተጻሓፈ ጥራሕ ዘይኮነ፣ ስለ ሓዳር ከመይ ጌርካ ሓዳር፣ እንታይ የጋጥመካ፣ እንታይ ትገብር ዝብል ኣእምሮና እዚ እናተመገበ ክኸድ ኣለዎ። እዚ እናገበሩ ናብቲ ሓዳር እንድሕር ከይዶም፣ ገና እናሃለውስ ይፈልጥዎ ኣለዉ። ሓደ ነገር ክነግረክ፣ ንኣብነት ሓደ ሰብ ናይ ጋዜጠኝነት ሞያ ንክህልዎ ተነኣሰ 12 ዓመት ይመሃር። ቀጺሉ ዲግሪ እንድሕር ኣልይዎ 3 ዓመት ወይ 4 ዓመት ይመሃር፣ ስልጠናታት ይወስድ። ሓዳር ግን ንዘለኣለም ትነብርዮ ትካል እናሃለወስ እንታይ ተማሂርና ንኣትዎ ኣለና? ክንመሃር እዩ ዝግበአና። ቆልዓ ክነዕቢ ኢና፣ ከመይ ቆልዓ ይዓቢ፣ ሓዳር ከመይ ንናብዮ፣ ከመይ ጌርና ንወስዶ ዝብል ነገር እኮ ክውሰድ እዩ ዝግብኦ። እግዚኣብሔር ይመስገን፣ ሕዚ ኣብ መብዛሕትአን መቐለ ዘለዋ ኣብያተ ትምህርቲ ሰንበት ስለ ሓዳር ትምህርቲ ይወሃብ እዩ። ሓዳር እንታይ እዩ፣ እንታይ ክትገብር ኣለካ፣ ምናልባት ካሊእ ግዜ እግዚኣብሔር ፈቒዱ ውሽጢ ኣቲና እንታይ እዮም ዘጋጥሙ፣ ፍቕሪ ማለት እንታይ ማለት ብዙሕ ክትንተን ይከኣል እዩ። ከመይ ዝበለ ሓዳር ክገብር ዘለዎ፣ እንታይ ዝኸውን እዩ ተወሰኽናሉ ዝኸፍእ ነገር ኣይኮነን። ስለዚ ክመሃሩ፣ መጻሕፍቲ እውን ስለ ሓዳር ተጻሓፉ መጻሕፍቲ ከንብቡ፣ ኣብ ሓዳር ዘለዉ ቦታት ክሓቱ ይግብኦም። ሱቕ ኢልካ ኣይትኣትዎን። ሓደ ሞያ ንክተጽንዕ እኳስ፣ እዚ ናይ ዓለማዊ ሞያ ክንደይ ከይድና? 12 ዓመት ተምሂርናስ፣ ሕዚ ንስኸስ ንዚ ሞያ እዚ ንክትሕዝ ክንደይ ዓመት ከም ተማሃርካ ሕሰብ እዩ። ግን ንሱ እውን ኣይኣኽለክን፣ ስልጠና ትወስዲ። ኣይኣኽለክን፣ መጽሓፍ ተንብቢ። እንደገና ድማ ሓድሽ ስልጠና ኣሎ ክበሃል ከሎ፣ ኣርሒቕካ ከይድካ እኳ ሰልጢንካ ትመጽእ። ሓዳር ግን እግዚኣብሔር እንተፈቒዱ፣ ንኣብነት ሓደ ሰብ ካብ 20 ክሳብ 30 ኣብ ዘሎ ዕድመ እኳ ሓዳር ገይሩ እንተኢልናዮ፣ ኣምላኽ እንተፈቒዱ እቲ ዝበዝሐ ዕድመኡ ዝነብሮ ሰብ ሓዳር እዩ። ነዚ ትምህርቲ የድሊ። እዚ እውን ክመሃር ይግባእ። ናብ ሓዳር ምስ ኣተው እውን እግዚኣብሔር ክሕግዞም፣ ናብቲ ሓዳር ምስ ኣተው እግዚኣብሔር ክሕግዞም ብጸሎት እውን ክሓትዎ ይግባእ። ጎይና ክንኣቲ የብልናን። ስቕ ኢልና እውን እናፈራሕና ንዘለኣለም ክንነብር የብልናን። ምንም ዘፍርሕ ነገር የብሉን። ፈሪሕኻ መቸም ሕልሚ ፈሪሕኻ ከይሃረስካ ኣይሕደርን ከም ዝበሃል፣ ክንድኡ ዘፍርሕ ዘደንግጽ ኣይኮነን ሓዳር። እግዚኣብሔር ይመስገን እኮ ክንደይ ኣብነት ንገብሮም ኣቦታት ኣለዉ ብሓዳር። ኣብርሃምን ሳራን እኮ ንብል ኣለና። ብጣዕሚ ዝገርም፣ ጎይታይን ቤተይን እናበሉ ዝነብሩ ዝነበሩ ከምዚኦም ስለ ዘለዉ ፈሪሕና ብማዕዶ እናሃደምና ካብ ሓዳር ክንነብር የብልናን። ብኻሊእ ቋንቋ ካብ ሓዳር ንሃድም ኣለና ማለት ብሓቅስ ካብቲ ስምዒት ነፃ ኮይና ንነብር ኣለና ማለት እዩ። ናብ ሓጢኣት ኢና ንቃላዕ ዘለና። ስለዚ እቲ ሓጢኣት ክንሰብሮ ኣለና። ነዚ ቅዱስ ጳውሎስ ብፍትወት ብስምዒት ካብ ምቅጻልሲ ሓዳር ምግባር ይሕይሽ ዝበለ። ስለዚ መልእኽተይ ናብ ሓዳር ዝመፁ ዘለዉ ዘፍርሕ ነገር የብሉን። እነምልኾ ኣምላኽ ንኣና ዝርስዕ ኣይኮነን። እስራኤል ዝሕሉ፣ እግዚኣብሔር ዝሕሉ ኣምላኽሲ ኣይህርስን። እቲ ኣምላኽና ዝህርስ ኣምላኽ ኣይኮነን። ኖላዊ ነሄር ብሩኽ ኣምላኽ እዩ። ዘይነውም ዘይህርስ ኣምላኽ እዩ ዘለና። ሕዚ ንምንታይ እዩ ከምዚ ይኸውን ዶ ከምዚ ይኸውን ዶ? ብዙሕ ሰብ እንዲያውም ናብ ሓዳር ክኣቲ ከሎስ መስፈርት የብዝሕ። ሓደ 20 ዝኾነ መስፈርት የምፅእ፣ ሓደ 10 ዝኾነ መስፈርት የምፅእ። እንታይ ኢኻ ከተእቶ ኢልካስ እዚ ዘለዋ፣ እዚ ዘለዎ፣ እዚ ዘለዎ፣ እዚ ዘለዎ፣ እዚ ዘለዎ። ከምኡ እንተኾይኑ ባዕሉ እዩ ክሰርሖ እቲ ሰብ። እቲ ዝገርም ድማ ሓደ ሓደ ግዜ ብጣዕሚ ክሕልፋ ዝደሊ መልእኽቲ፣ ኣባና ዘየሎ መስፈርት ኣብ ሰብ ከመይ ጌርና ንእልሽ? ሕዚ ኣነሲ 10 መስፈርት ተቐምጥ ከለኹ፣ እተን 10 መስፈርት ንሳተን ኣነ የማልአን ዶ? ክሓስብ ኣለኒ ዶ? እታ ንኣይ ትደልየኒ፣ ንሓዳር ትደልየኒ እኮ ከማይ 10ን ልዕሊኦን መስፈርት ተቐምጥ እያ ማለት እዩ። እቲ ናይ መጀመርያ እቶም ወሰንቲ ዝበሃሉ መስፈርት እንድሕር ተማሊኡ እግዚኣብሔር ኣሚንና ክንኣትዎ ይግባእ። ፈሪሕና ካብ ሓዳር ወፃኢ ክንከውን ኣይንኽእልን። እንዲያውም ናብ ሓጢኣት ንጋለፀሉ እዩ። ክንሪኦ ከለና ሕዚ ሰብ ካብ ሓዳር እናረሓቐ እናረሓቐ ናብራ ዝበሃል ቀርዩ፣ ሓዳር ዝበሃል ቀርዩ። ካብኡ ሰብ እዚ ሓዳር ተሪኢኽዮስ ብሓደ ኢኻ ትነብረሉ፣ ደስ ይብል እዩ። ሰብ ግን እንታይ እናኾነ ከይዱ? ሓዳር እናጠፍአ ምስ ከደስ ግላዊ እናኾነ ከይዱ። ምስ ቤተሰቡ ዘሎ ፍቕሪ ቀኒሱ፣ ስለ ሰብ ምጭናቕ የብሉን። ክትኣቱ ከለኹ እኮ ምእንቲ በዓልቲ ገዛኺ ምስ ደቅኺ ምሕሳብ ስለ ትጭነቒ ንኻሊእ ሰብ እውን ኣይትጭክንን። ስለዚ እዚኣቶም እውን ክብሪ ስለ ዘለዎም ንቤተ ክርስቲያን ንዓዲ እውን ስለ ዝረብሕ ከይፈራሕና እግዚኣብሔር ኣሚንና ናብቲ ሓዳር ክንኣቱ ይግባእ። ጥራሕ እቶም ክማልኡ ዝግብኦም ኣማሊእና እንድሕር ኣቲና ኣምላኽና እግዚኣብሔር ክሕግዘና እዩ። ስለዚ ፈሪሕኹም ወሰና ወሰን እትኸዱ ዘለኹም ኣይትፍርሑ፣ ድሓን ናብ ቤተ ክርስቲያን ናብ ማእኸል ንዑ ዝብል መልእኽቲ ክሕልፍ ይደሊ። እሺ፣ ብጣዕሚ ደስ በሃሊ፣ ብጣዕሚ ደስ ዝብል ፃንሒት እዩ ነይሩና። እዞም መናእሰይ ኢለ ብጣዕሚ ደስ ዝብልና ሓሪፍ መልእኽቲ እዩ ነይሩ። ሰዓት ተለይግድበና እንደውም ብደንቢ ካብዚ ለስፍሕ ብዝበለ ነገር ተትነውግዐሉ ደስ ይብለኒ ነይሩ። ግን እዚ እኹል እዩ። እዞም መናእሰይ ካብዚ ሪኦም ብዙሕ ነገር ከም ዝመሃሩ ተስፋ ይገብርና። ንኻልኣይ ግዜ ጋቢዝናካ ካብዛ ልላትካ ግዜ ፀቢብካ ኣብዚ ስቱድዮና መፂኻ ምሳና ፃንሒት ስለ ዝገበርካ ዶ ብጣዕሚ እየ ዘመስግን። ቀኒለ፣ እግዚኣብሔር የኽብረለይ። ብጣዕሚ ኣነ እውን ብዛዕባ እዚ ዓብዪ ናይ ቤተክርስትያን ዛዕባ ብዓቕመይ ሓደ ከሕልፎ ዝደሊ፣ እዚ ናይ መወዳእታ ናይ ቤተክርስትያን ትምህርቲ ማለት ኣይኮነን፣ ከም ናተይ ዓቕሚ እየ ዝገልጽ ዘለኹና ናይ መወዳእታ ትምህርቲ ተባሂሉ ክውሰድ የብሉን። መእተዊ ዝኸውን ትምህርቲ ኢና ተዛሪብና ዘለና። እዚ ተከታተሉ ዘለኹም መናእሰይ ሕዚ እውን መዕለቢና ናይ እግዚኣብሔር ዝፈትዎ ናብራኹም ናብ ምንኩስና እንተኾይኑ ብምንኩስና፣ እንተዘይኮይኑ ግን ከምዚ ዝበለ ናብቲ ስሙር ሓዳር ንኽትኣትዉ ሕዚ እውን መሊሰ ከተሓሳስብ ይደሊ። ስለ ዘኸበርኩኒ እግዚኣብሔር ይሃበለይ፣ ብጣዕሚ የመስግን። ተመልከትና፣ ምስ መምህር ዳንኤል ዝነበረና ፃንሒት እዚ ይመስል ነይሩ። ንስኻትኩም ስለ ሓዳር ትጥይቕዎ ትደልዩ፣ ክልዓለልኩም ዝደሊ ካሊእ ነገር ተሃልዩ ኢለ ኣብ ኮሜንት ሴክሽን ተቐምጡልና ትኽእሉ ኢኹም። ሰብስክራይብ፣ ሼር፣ ላይክ ላገበርኩም ሸባ ሚድያና ምኽታል ኣይትረስዑ ኢኹም። ቀፃሊ ሰሙን ብካሊእ ጋሻ እስካብ ንራኸብ ሰላም ቀንዩ።